ሰላም ሰላም ኣምላኽ ንዓኹም ይኹን ኣብ ኩሉ ኩርናዕ ዘለኹም ዝኸበርኩም ተኸታተልቲ መደብና ሕጂ ከዓ ኣነን ሓወይ ቴድሮስን ሓድሽ መደብ ሒዝናልኩም መፂና ኣለና ከም ዝፍለጥ ኣብ ዝሓለፈ ግዜ ብዛዕባ ውህበታት መንፈስ ቅዱስ ኣብ ቀዳማይ ቆሮንቶስ ምዕራፍ 12 ዝርከብ ተንኪፍናያ ነርና ብፍሉይ ካብ ብዛዕባ ትንቢት ውህበት ትንቢት ዝብል ኣቕሪብናልኩም ነርና እሞ ሕጂ ከዓ ንሎማዓንቲ ብዛዕባ ብቋንቋታት ምዝራብ ዝብል ሓደ ዓብይ ዝኾነ ኣርእስቲ ኢና ሒዝና መፂና ዘለና በዛ ዘለሕና ግዜ ንፁር ብዝኾነ ከነመሓላልፈልኩም ክንፍትን ኢና እሞ ቴድሮስ ሓወይ እንኳዕ ብድሓን መፃኻ እግዚኣብሔር ይባርክካ ነቲ ዘቕርበልካ ሕቶ ፈቃደኛ ኮንካ በቲ መንፈስ ኣምላኽ ዝመርሓካ ኣብዚ ምሳና ስለ ዝተረኸብካ እግዚኣብሔር ይባርክካ እሞ ፀሎት ጌርና ክንጅምር ኢና ኣነ ፀሎት ክገብር ቅዱስ ቅዱስ ዘለዓለማዊ እግዚአብሔር ኣምላኽና ተመስገን ነመስግነካ ኣለና ነዛ ሰዓት እዚኣ ነዛ ግዜ እዚኣ ብቓልካ ክንዘራረብ ፈቃድካ ስለ ዝኾነ ንስኻ ተዛረብ ኣምላኸ ስጋን ደምን ስልጣን ከይህልዎ ንዓና ባረኸና ሰማዕትና ባረኽ ኣብ ኣፍና ከዓ ቃላትካ ከተንብር ንዕድመካ ካብ መጀመርያ ክሳብ መወዳእታ እዚ መደብና ንስኻ ሕለፎ ንዓኻ ነረክበካ ብሽም የሱስ ኣሜን ኣሜን حرة الدحاوي كم زخنو بلد أنا إحنا بزعبا أنقاطات يحكون لو ما عندي أرستنا أما إسكي بزا قدامي تحطو خجمر ما كم نايك أنقا أرست أنت تلعيلو قدامي تأبو أمرنا تمتنا بلدتيا أين تمتنا الدحاوي قبرها وارا تمتنا ناي معرف كلتي أو أما إسكي كم ببقى معرف كلتا خاب كلتا ولا خم ببقى እንታይ ብለና ብድንገት ከዓ ከም ብርቱዕ ህበቡላ ንፋስ ካብ ሰማይ ዳሃይ መፀ ነታ ኣብኣ ተቐሚጦማ ዘለዎ ቤት እውን ንብዘላ መልኣ እተመዓቐለ ልሳን ሓዊ ዝመስል ድማ ተራእዮም ኣብ ልዕሊ ነፍሲ ወከፎም ከዓ ተቐመጠ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን ብካልእ ቋንቋ ክዛረቡ ጀመሩ ብለና ሕጂ ከም ዝፍለጥ ኣብቲ ናይ ውህበት መንፈስ ቅዱስ ክንዛረብ ከለና ወይ ኣብቲ ቀዳማይ ቆሮንቶስ ምዕራፍ 12 ከይድና ተርኢና ኩሉ ሰብ በበይኑ ዓይነት ውህበት ከም ዘለዎ እዩ ዝነግረና ኣብዚ ክንርኢ ከለና ግን ኩላቶም እዩ ዝብለና ብቋንቋታት ከም ተዛረቡ ብለና እሞ እስኪ እዚ መንፈስ ቅዱስ እንታይ ፍሉይ ነገር ስለ ዘለዎ እዩ ወይ እቲ ብቋንቋታት ተዛረቡ ዝብለና ንበዝሕ ግዜ ልሳን ኢልና ኢና ንፅውዖ ብከምኡ እዩ ዝፍለጥ እሞ ብካልእ ቋንቋ ተዛረቡ ክብል ከለኹ እንታይ ዓይነት ቋንቋ እዮም ተዛሪቦም በዚኣ መሰረታዊ ዝኾነት ሕቶ ክንጅምር ራይት ሓሳብተይ ነዚ ግዜ እዚ ሓቢርና ብመሰረት መፅሓፍ ቅዱስ ብዛዕባ ቋንቋ እንታይ ይብል ኢልና ከነፅንዕ ነዚ ግዜ ዝሃበና ኣምላኽ ክብሪ ንሽሙ ይኹን ናብቲ ዝበልክዮ ኣርእስቲ ክንኣቱ ብመሰረት ናይ ጎይታና የሱስ ክርስቶስ ትእዛዝ ሃዋርያት ኣብ ኢየሩሳሌም ክፀንሑ ከም ዘለዎም መንፈስ ቅዱስ ከዓኒ ክምልኡ ወይ ድማ ክቕበሉ ሓይሊ መንፈስ ቅዱስ ክወርዶም ብድሕሪኡ እቲ ኣብ ማቴዎስ ምዕራፍ 20 ፈቅዲ 28 ዘሎ ኪዱ ብስመይ እናኣዘዝኩም ኣነ ዝበልኩም ኩሉ ትእዛዛት እናኣዘዝኩም እናመሃርኩም እናጥመቅኩም ደቂ መዛሙርተይ ግበርዎም ዝብል ትእዛዝ ንክፍፀም ሓይሊ ኣምላኽ ይፅበዩ ነይሮም ከምቲ ጎይታ የሱስ ክርስቶስ ዝበሉ ድማ መንፈስ ቅዱስ ተመልዮም ኣብ ግብረ ሃዋርያት ምዕራፍ 2 ከምዚ ሕጂ ትርሓስ ከተንብብልና ዝፀናሕኪ ኣብ ልዕሊኦም መንፈስ ቅዱስ ከም ዝወረዶም እቲ ጎይታ የሱስ ክርስቶስ ዝምህሮም ዝነበረ ኩሉ ቃል ኣብ ውሽጦም ብሓይሊ ከም ዝሰርሐ እሞ ቋንቋ ከም ዝተዛረቡ ኣብዚ እዋን እዚ እንታይ ነይሩ እቲ ግዜ እንተኢልና እስራኤላውያን ኣብ ሙሉእ ዓለም ተሰዲዶም ይነብሩ ስለ ዝነበሩ ናብ ኢየሩሳሌም መፂኦም ክሰግዱ ዝመፅሉ እዋን እዩ ነይሩ ስለዚ እቲ ዕላማ እግዚኣብሔር ኣብ ግዜ ብሉይ ኪዳን ብነቢያት ብኣገልገልቱ ገይሩ ብዛዕባ ምድሓን ደቂ ሰባት ዝተዛረቦ እሞ እንሆ ሓድሽ ኪዳን ዝኣትወለን መዓልትታት ኣለዋ ምድሓን ብምልዓት ክገልፅ ኢሉ ዝተዛረቦ ጎይታ መፂኡ እውን እቲ ኣብ ብሉይ ኪዳን ብዛዕባኡ ዝዝረብ ዝነበረ ምስ ፈፀሞ ብምሉኦም
ደቂ ሰባት እውን እቲ ወንጌል ምድሓን ክፈልጡ ስለ ዝነበሮም እቲ መንፈስ ቅዱስ ምስ ወረደ ኣብዛ እዋን እዚኣ ብሓይሊ ብቋንቋ ክዛረቡ ከለዉ ንርኢ ማለት እዩ። ንምንታይ እዩ ከምቲ ዝበልክዮ ድማኒ መታን ወንጌል ክግለጽ መንገዲ ምድሓን ክፈልጡ መጀመርታ እቲ ምድሓን ካብ መን እዩ ክጅመር? ካብ እስራኤል ካብ ኣይሁዳውያን እዩ ክጅምር ነይርዎ። ብድሕሪኡ ናብ ሰማርያ ኢልዎም፣ ብድሕሪኡ ናብ ኩሉ ዓለም። ስለዚ እቶም እስራኤላውያን ክሰግዱ ኢሎም ምስ መፁ መንፈስ ቅዱስ ኣብ ሃዋርያት ተገሊጹ ብዛዕባ እቲ ድንቂ ዝኾነ ምድሓን ናይ እግዚኣብሔር ኣቦ ብክርስቶስ ኢየሱስ ክሰብኩን ከስተምህሩን ከለዉ ብቋንቋ ኢና ንርኢ። ሕጂ እቲ ቋንቋ እንታይ እዩ? እቲ ቋንቋ ዝስማዕ እዩ፣ ትርጉም ዘለዎ እዩ። እቶም ኣይሁዳውያን ካብ ዝተፈላለየ ክፍሊ ዓለማት ምስ መፁ ዝተፈላለየ ቋንቋታት እዮም ዝዛረቡ ነይሮም ናይቲ ዝተወለድሉ ናይቲ ዝነብሩሉ ሃገራት። ስለዚ ምናልባት ኣብቲ ዘንበብክዮ ከም መእተዊ ክኾነና ምዕራፍ 2 ኣብ ፍቕዲ 4 እንተንቢበ ኩሎም ድማ መንፈስ ቅዱስ መለኦም መንፈስ ቅዱስ ክዛረቡ ከም ዝሃቦምን ብካልእ ቋንቋታት ክዛረቡ ጀመሩ። ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያውት ሰባት ኣብ ኢየሩሳሌም ዝነብሩ ኣይሁድ ነበሩ። እዚ ድሃ እዚ ምስ ኮነ ብዙሕ ህዝቢ ተኣከበ። ብዘረብኦም ክዛረቡ ሰሚዖም ከዓ ዝብልዎ ጠፍኦም። ኩሎም ተገረሙን ተደነቁን። ከምዚ ከዓ በሉ እነሆ እዞም ዝዛረቡ ኩሎም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በብቲ እተወለድናሉ ቋንቋ ክዛረቡ ንሰምዖም ኣሎና? ንሕና ሰብ ጴሬጠን ሰብ ጴዶንን ሰብ ኤላምን እቶም ኣብ መንጎ ክልተ ሩባ ኣብ ይሁዳን ኣብ ቀቆድያን ኣብ ጴንጦስን ኣብ ኤስያን ዝነብሩ ኣብ ፍርግያን ኣብ ፊሎጵያን ኣብ ግብፅን ኣብ ዓድታት ሊብያ ጥቓ ቀረን ካብ ሮሜ ዝመፁ ማእከላይ ዓለትን ኣይሁድ ጵሮስሌታትን ሰብ ቅሬጥስን ሰብ ዓረብን ብቋንቋና ብዛዕባ እቲ ዓብዪ ግብሪ ኣምላኽ ትዛረቡ ንሰምዖም ኣሎና። ኩላቶም ሰንቢዶም ነንሕድሕዶም እዚ ነገር እዚስ እንታይ ኮነ ይኸውን እናተባሃሉ ዝብልዎ ሰኣኑ። ገሊኦም ግና እናኣላገፅሎም እዚኣቶም ጉዕ ሜስ ፀጊቦም እዮም በሉ። ሕጂ ኣብዚ እንታይ ኢና ንርኢ? እዚኣ መሰረት ኮይና ትስማዓኒ ካብኣ ናብ 28 ኢሳያስ 11 12 ስለ ዝኸይድ ስለዚ እግዚኣብሔር ከምቲ ቃል ዝኣተዎ ጎይታ ኢየሱስ ክርስቶስ ከምቲ ቃል እውን ዝኣተዎ ኣብዞም ሃዋርያት ብሓይሊ መንፈስ ቅዱስ ተገሊፁ እዞም ኩሎም እዞም ሕጂ ዘንበብናዮም ካብ ዝተፈላለየ ሃገራት ዝመፁ ኣይሁዳውያን በብቋንቋኦም ክዛረቡ ከሎ ኢና ንርኢ ብዛዕባ እቲ ዓብዪ ግብሪ ኣምላኽ ብዛዕባ እቲ ምድሓን። ስለዚ ተደኒቖም ገሪምዎም እዚኦም ሳይ ተምሃሮም ካብዛ እስራኤልሲ ኣይወፁን ከመይ ገይሮም እዮም በብቋንቋና ዝዛረቡ ዘለዉ እሞ ካብ ብዛዕባ እቲ ድንቂ ዝኾነ ምድሓን ናይ ኣምላኽ ብዛዕባ እቲ ግብሪ ኣምላኽ ክብሉ ከሎ ኢና ንርኢ። ገሊኦም ከዓ እንታይ ክብሉ ከሎ ኢና ንርኢ? ጉዕ መሽ ሰትዮም ሰኺሮም እዮም እዚኦም ራእዩ ሕጂ ኣብ ክልተ ተመቂሎም። ሕጂ ኣብ ኢሳያስ ምዕራፍ 28 እንተሪና 28 ካብ 11 ካብ 11 ፍቕዲ 12 ዘሎ እንተንቢብናዮ እንተንቢብክለይ ፅቡቕ። እሺ እምበኣርሲ ብወታእ ከናፍርን ብልሳን ጓናን ነዚ ህዝቢ እዚ ክዛረቡ እየ ንሱ እውን ዕረፍቲ እዚኣ እያ ነቲ ድኹም ኣዕርፍዎ እታ መቕሰኒት እዚኣ እያ ኢልዎም ነይሩ ንሳቶም ግና ምስ ማዕበዩ። ኦኬ ሕጂ መሰረቱ እዚ እዩ ዕላማ ናይ መንፈስ ቅዱስ ዕላማ ናይ ኢየሱስ ክርስቶስ ዕላማ ናይ እግዚኣብሔር ኣቦ እቲ ሓደ ኣምላኽ እቲ ኣብ ኤደን ገነት ዝነበረ ናይ እግዚኣብሔር ስድራ ኣዳምን ሄዋንን ብሰንኪ ሓጢኣቱ ምስ ጠፍአ ብሰንኪ ሓጢኣቱ ምስ ሞተ ብሰንኪ ሓጢኣቱ ካብ እግዚኣብሔር ምስ ተፈለየ ናብ ቦትኡ ክምለስ ኣሎ። እቲ ዝኣተወ ቃል ኪዳን ክፍፀም ናብ ቦትኡ ንክምለስ እቲ ቀንዲ ዕላማ ናይ እግዚኣብሔር ብዛዕባ ኣብዚ ክርስትና ዝበሃል ሰብ ናብቲ ዘለኣለም ቦትኡ ክምለስ ምድሓን ሂወት ክለብስ እዩ። ስለዚ እግዚኣብሔር ብትንቢት ከምቲ ሕጂ ዘንበብናዮ ኣብ ኢሳያስ ብልሳን ጓና ወይ ድማኒ
ብቋንቋ ናይ ካልእ ሰብ ነዚ ህዝቢ እዚ ክዛረቦ እየ ግና ኣይሰምዕን እዩ ዝብል ዘሎ ሕጂ ኣብዛ ግብረ ሃዋርያት ዘንበብናያ እንተሪኢኹም ክልተ ህዝቢ ተፈልዮም እቶም ሓደ ብዛዕባ እቲ ዓብዪ ናይ እግዚኣብሔር ግብሪኦም ዝዛረቡ ዘለዉ ዘደንቕ ይኽብሉ ከለዉ እቶም ሓደ ከዓኒ እዚኦም ጉዕ መሰችም እዮም ኢሎም ነቲ ናይ እግዚኣብሔር ናይ ምድሓን ዝተዋሃቦም ዕድል ክነፅግቦ ከለዉ ኢና ንርኢ ብድሕሪኡ 3,000 ኣሚኖም ከም ዝተጠመቑ ኢና ንርኢ ክብሪ ንእግዚኣብሔር ይኹን ስለ ዝተዋሃቦም ቋንቋ እቲ ኣቐዲሙ ኣብ ብሉይ ኪዳን እግዚኣብሔር ዝተዛረቦ ንኽፍፀም እዩ ኮይኑ እቲ ቋንቋ ንኻልኦት ንትምህርትን ናብ እምነት ዘምፅእ እግዚኣብሔር ዝገበሮ ተኣምራት ምዃኑ ኢና ኣብዚ ንምሃር ማለት እዩ ሕጂ ካልእ ዕላማ የብሉን ኣብዛ ምድሪ ሕጂ ምናልባት ንምንታይ ኢና ቋንቋ ነፅንዕ ዘለና እንተይልና ኣብዚ እዋን እዚ ንብዙሕ ዓመታት ቅድሚ ብዙሕ ዓመታት ኣዝዩ ውዕውዕ ዝኾነ ብዛዕባ ናይ ልሳን ውህበት ኣምላኽ እዩ ብፍሉይ ርድኢ ዝርድኦም እሞ ብፍሉይ ኣምልኾታት ከምልኩሉ ዝጀመሩ ኣመንቲ ኣለዉ ካብ መንጎኦም ነርና ኢና ኣፅኒዕና ከዓ ነቲ ሓቂ ተገሊፁልና ንስዕብ ኣሎና ስለዚ ነዚ ናይ ቋንቋ መፅሓፍ ቅዱስ እንታይ እዩ ዝብል ከመይ እዩ ንዝብል ሓሳባት ሓቢርና ንክነፅንዕ ኢና ናብዚ መፂና ዘለና ስለዚ መጀመርታ ክንርድኦ ዝግባአና ቋንቋ ንዘይኣመኑ ምልክት ምዃኑ ቋንቋ ኣብ መፅሓፍ ቅዱስ ብሃዋርያት ዝጀመረ እሞ በቶም ዝስዕቡ ዝነበሩ ደቂ መዛሙርቲ ከም ዝኣመኑ ኣብኦም ክግለፅ ከሎ ዝትርገም ቋንቋ ምዃኑ ንኻልኦት ንምድሓን ንምንጋፍ ዝተዋሃበ ናይ እግዚኣብሔር ውህበት ምዃኑ ኢና ኣብዚ መሰረታዊ ንርኢ ማለት እዩ ፅቡቅ ብሓቂ ተየድሓወይ ኣምላኽ ባርኽካ ፅቡቅ ጌርካ ገሊፅካ ኣለካ ካብዛ ሕጂ ክትበልና ፀናሕካ ሓሳብ ቋንቋ እቲ ብፍላይ ናይ ግብሪ ሃዋርያት ብፍሉይ ዝተዋሃበ ነቶም ሃዋርያት ንፍሉይ ዕላማ ከም ዝኾነ ንወንጌል እንደገና ከዓ እዚ ቋንቋ እዚ ቋንቋ መላእኽቲ ኣይኮነን ወይ ዘይስማዕ ቋንቋ ናይ ካልእ ኣይኮነን ቋንቋ ሰብ ከምዚ ኣነ ንስኻ ንረዳድኣሉ ዘለና ልክዕ ከምኡ ቋንቋ ምዃኑ ፅቡቅ ጌርካ ኣብሪሕካልና ኣለካ እሞ እስከ ብኣ ከለካ ሕራይ እቲ ካብ ሓደ ውህበት መንፈስ ቅዱስ እዩ ኢልናዮ ቋንቋታት ውህበት መንፈስ ቅዱስ ክበሃል ከሎ እውን እዚ ሕጂ ክትገልፆ ፀናሕካ እዩ ካልእ ቋንቋ ኣይኮነን ሓድሽ ቋንቋ ኣይኮነን እሞ ንምንታይ ዕላማ እዩ ዝወሃብ እዚ ብናይ ካልእ ዓሌት ቋንቋ ወይ ብናይ ካልእ ሰብ ቋንቋ መንፈስ ቅዱስ ብዝሃበካ ዘይተምሃርካዮ ዘይተለማመድካዮ ምዝራብሲ ንምንታይ ዕላማ እዩ ዝወሃበካ እወ ኣብዚ ከዓኒ ኣብ ቀዳማይ ቆሮንጦስ ምዕራፍ 12 እንተኸይድና ሃዋርያ ጳውሎስ ብዛዕባ ውህበታት ዘርዚሩ ኣሎ ሕጂ ብዛዕባ ውህበታት ኩሉ ኣይንዛረብን ኢና ከምቲ ሓፍትና ትርሓሳ ቀዲማ ዝበለትና ኣብ ዝሓለፈ ቪድዮታት ተሰሪሕሉ እዩ ብዛዕባ ውህበታትን ስለዚ እቲ ቋንቋ ሓደ ካብቶም ዝተፈላለዩ ኣብ መፅሓፍ ቅዱስ ተመዝጊቦም ዘለዉ ውህበት ምዃኑ ሃዋርያ ጳውሎስ ብግልፂ ገሊፅዎ ኣሎ ኣብ ምዕራፍ 10 ከንብቦ የቕሬታ ቀዳማይ ቆሮንቶስ 12 ጨቕሲ 10 ክብል እየ ንሓደ ከዓ ግብሪ ሓይሊ ንምግባር ንሓደ ትንቢት ንሓደ ምልላይ መናፍስቲ ንሓደ በየዓይነቱ ዘለዉ ቋንቋታት ነቲ ሓደ ከዓ ንቱርጋም ቋንቋታት ይወሃቡ ሕጂ እቲ ቋንቋ ሓደ ኣይኮነን ሓደ ዓይነት ኣይኮነን በቢ ዓይነቱ ቋንቋ እዩ ንኣብነት ቋንቋ ናይ ዓረብ ክወሃቦ ይኽእል ካብ ዕራብ ዝመፁ ኣይሁዳውያን ነይሮም ኣብ ምዕራፍ 2 ከም ዘፅናዕናዮ ካብ ግሪክ ዝመፁ ዕብራይስ እዚ እንታይ ዝበሃል ናቱ ቋንቋ ሕጂ ረሲዐ ኣለኹ ካብ ዝተፈላለየ ሃገራት ናቶም ቋንቋ ሕጂ ነቲ ቋንቋ ከዓኒ እንታይ ምቱርጓም ይወሃቦ እዩ ምናልባት እቲ ቋንቋ ዝዛረብ ኣብቲ ቤት ኣምላኽ ክኸውን ይኽእል ኣብ ጉባኤ ክኸውን ይኽእል ኣብ ዝተፈላለየ ህዝቢ ዘለዎ ቦታ ኣማኑ ኮይኑ ሰዓቢ ክርስቶስ ኮይኑ ቋንቋ ክዛረብ እንከሎ እቲ ቋንቋ ዝዛረቦ ትርጉም
ክህልዎ ስለ ዘለዎ እቲ ሰብ እውን ክርድኦ ስለ ዘለዎ ክትርጎም ኣለዎ ክትርጎም ኣለዎ ስለዚ ንምንታይ ዕላማ እዩ ተዋሂቡ ንዝብል ንምድሓን እዩ ንምህናጭ እቶም ዘይድሓኑ ንምህናጭ እቶም ኣመንቲ እውን መልእኽቲ እውን ክኸውን ይኽእል እዩ ትንቢት እውን ብቋንቋ ውሃብ ይኹን ብካልእ ቋንቋ መልእኽቲ ነታ ቤተክርስትያን ክውሃብ ይኽእል እዩ ግን እንታይ ክትርጎም ኣለዎ ክፍለጥ ክኽእል ኣለዎ ሕጂ ምናልባት ብዛዕባ እቲ ቋንቋ ዕሙቕ ዝበለ ርድኢት ክህልወና ናይ ባሓቂ ድዩ ሰብ ናይ መላእኽቲ ቋንቋ ዝዛረብ ወይ እቲ ኣማኒ ኮይኑ ብክርስቶስ ኣሚኑ ናይ ቋንቋ ውህበት ኣሎ ንብል ኣለና እቲ ዝዛረቦ ትርጉም ዘለዎ ድዩ ዋላስ ንርእሱ ጥራይ ዝጠቅም ሃዋርያ ጳውሎስ እንታይ እዩ ዝብል እንተኢልና በብሓደ ክንሪኦ ሰናይ እዩ ምናልባት ሕጂ ኣብ ቀዳማይ ቆሮንቶስ ምዕራፍ 12 ፍቕዲ 10-11 እንተሪኢና ሃዋርያ ጳውሎስ ዝምስክሮ ኣሎ ንራእዮ ሓቢርና ምዕራፍ 12 ካብ 10 ስጋብ 11 ከምዚ ይብል كم ببالك دوت يد حوال እሺ ንሓደ ከዓ ግብሪ ሓይሊ ንምግባር ንሓደ ትንቢት ንሓደ ምልላይ መናፍስቲ ንሓደ በብዓይነቱ ዘሎ ቋንቋታት ነቲ ሓደ ከዓ ምትርጓም ቋንቋታት ይወሃቦ እዚ ኩሉ ከዓ ንሱ እቲ ሓደ መንፈስ ከም ዝደልዮ ገይሩ ንነብሲ ወከፍ ገጊድኡ እናመቐለ እዩ ዝገብሮ ኣሜን እወ ኣሜን እዚ እቲ መንፈስ ቅዱስ ነቶም ኣመንቲ ዝተፈላለዩ ውህበት ከም ዝህቦም እቲ ቋንቋ እውን ውህበት ምዃኑ እቲ ቋንቋ ዝዛረብ ሰብ ክትርጉሞ ከም ዘለዎ ወይ ከዓ ንኻልእ ሰብ ናይ ቋንቋ ዝትርጉም ካብ ኣምላኽ ዝኾነ ጥበብን ምግላፅን ከም ዝወሃቦ ኢና ኣብዚ ንርኢ ዘለና ሕጂ ከንብባ ደልየ ዘለኹ ካልኣይ ቆሮንቶስ 12 ካብ ፍቕዲ 4 ዘሎ ካልኣይ ቆሮንቶስ ምዕራፍ 12 ከምዚ ይብል ናብ ገነት ከም ተዘረፈ እሞ ሰብ ክዛረቦ ዘይተፈቐደሉ ዘይንገር ዘረባ እውን ከም ዝሰምዐ እፈልጥ እናበለ ይዛረብ ኣብዚ ሕጂ እንታይ ኢና ንርኢ ሃዋርያ ጳውሎስ ናብ ገነት ዝተዘረፈ ወይ ድማኒ ንላዕሊ ዝተነጥቀ ብራእይ እሞ ሰብ ክዛረቦ ዘይተገበአ ወይ ድማ ዘይተፈቐደ ቋንቋ ዝሰምዐ ሰብ ከም ዘሎ ይምስክር ኣብዚ ሕጂ ንብረ መድና ካብ ዝንወስዶ እንታይ እዩ ደቂ ሰባት ኣብ ምድሪ ዘሎ ቋንቋ ክዛረቡ ከም ዝኽእሉ ገሊና ብትምህርቲ ዝተፈላለዩ ቋንቋታት ክንዛረብ ንኽእል ኢና መንፈስ ቅዱስ በኣና ክዓዪ እንተደልዩ ንኻልኦት ንክሃንፅ ንኻልኦት ንክምስክር ኣብቲ ንሕና ዘይንፈልጦ ቋንቋ መንፈስ ቅዱስ እቲ ቋንቋ ተሂቡ ንዕኦም ንክምስክረሎም ሓይሊ ክዕጠቐና ዝውህበት እዚ ክበና ይኽእል ስለዚ ካብዛ ሕጂ ዘንበብናያ ንሰብ ዘይተፈቐደሉ ቋንቋ ኣሎ ኣምላኽ ምስ መላእኽቱ ዝጥቀመሉ ቋንቋ ማለት እዩ እዚ ኣብዚ ምድሪ ዘሎ ኣመንቲ ኮይኖም ከም ውህበት ተዋሂብና ኢሎም ዝዛረብዎ ቋንቋ ብመሰረት ናይ ሃዋርያ ጳውሎስ ኣብ ምዕራፍ 14 ዘሎ ቀዳማይ ቆሮንጦስ እንታይ ክኸውን ዘለዎ ዝትርጎም ክኸውን ዘለዎ ዝፍለጥ ክኸውን ዘለዎ ነዚ ኢና ንርኢ ምናልባት ኣብ ቀዳማይ ቆሮንጦስ ምዕራፍ 13 ፍቕዲ ሓደ እንተሪኢና ድማ ቀዳማይ ቆሮንጦስ ፍቕዲ 13 ሓደ እንተንቢብኪ ሓደ ነገር እውን ካብኡ ክንመሃር ንኽእል ኢና ተንብበልካ ኦኬ ብቋንቋታት ሰብን መላእኽትን እንተዝዛረብ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይ ጭልጭል ከም ዝብል ፀናፅል ምኾንኩ ካብዚ ሕጂ እንታይ ኢና ንወስድ ብቋንቋታት ሰብን መላእኽትን እንተዝዛረብ ብቋንቋ ሰብ ኣብ ምዕራፍ 14 ቀዳማይ ቆሮንጦስ እንተፅኒዕናዮ ብምሉኡ ኣነ ሓለፋኹም ቋንቋታት እዛረበ ኢሉ ተዛሪቡ ብእቲ ውህበት ናይ ቋንቋ ዝትርጎም ምዃኑ ንሪኦ ብዛዕባ ናይ መላእኽቲ ቋንቋ እንተዝዛረብ እንተዝፍቀደለይ እዩ ዝብል ዘሎ ሕጂ ናይ ቋንቋ መላእኽቲ ክንዛረብ ከም ዘይተዋህበና
ካብ መጀመርታ ነፅንዖ ዘለና እቲ ዝወሃበና ቋንቋ ኣብ ትሕቲ ፀሓይ ዘሎ ወይ ከዓኒ ኣብዚ ዓለም ዘሎ ቋንቋ ምዃኑ ዕላምኡ ከዓኒ ንክርስቶስ ንምስባኽ ደቂ ሰባት ናብ ወንጌል ናብ ምድሓን ናብ ብርሃን መታን ክመፁ ዝወሃበና ቋንቋ ምዃኑ ኢና ኣብ መፅሓፍ ቅዱስ ነፅንዖ ማለት እዩ ሕጂ ኣብ ምዕራፍ ምናልባት ኣብ ምዕራፍ ቀዳማይ ቆሮንቶስ ምዕራፍ 14 ዘሎ ብምሉእ እንተፅኒዕናዮ ብዛዕባ ናይ ቆሮንቶስ ማሕበር ናይ ቋንቋ ፀገማት ከም ዝነበሮም ኢና ንርኢ ሕጂ ንኣብነት ሃዋርያ ዮሃንስ ብዛዕባ ቋንቋ ኣይሰበኸን ኣይተዛረበን ሃዋርያ ሉቃስ ኣይሰበኸን ማቴዎስ ኣይሰበኸን ያዕቆብ ኣይሰበኸን ባዕሉ ሃዋርያ ጳውሎስ እውን ኣብተን ዘለዋ መልእኽትታት ብዘይካ ኣብ ቆሮንቶስ ኣብ ካልእ ብዛዕባ ቋንቋ ኣይሰበኸን ንምንታይ እዮም እዞም ሃዋርያት እዚኣቶም ኣብተን ካልእ ንሶም ዘምልኽዎ ኣምልኾታት ማሕበራት ዘስተምህርዎ ትምህርትታት ንምንታይ እዮም ብዛዕባ ቋንቋ ዘይተዛረቡ ሃዋርያ ጳውሎስ ጥራይ ኣብዛ ቆሮንቶስ ከተማ ኣብታ ዝነበረት ማሕበር ብዛዕባ ቋንቋ ተዛሪቡ ዘሎ ኢልና እስከ ንሕሰብ ምክንያቱ ኣዝዩ ኣገዳሲ ነይሩ ወይ ድማ ኣሸጋሪ እውን ነይሩ እንተዝኸውን ኣብ ኩሉ ምስተሰብከ ነይሩ ብሃዋርያ ጴጥሮስ ምስተሰብከ ነይሩ ግን ኣብ ቆሮንቶስ ዝኾነ ሽግር ነይሩ ሕጂ ኣነ ከምኡ ብዛዕባ እዚ ቋንቋ ከፅንዕ እውን ምስ ዕሙቕ ዝበለ ግዜ ክወስድ ምስ ጀመርኩ ቆሮንቶስ ኣብቲ እዋን ትሲ ከመይ ነይራ ማለት እዩ ምክንያቱ ሃዋርያ ጳውሎስ ኣብ በዓል ኤፌሶን ይሰብክ ነይሩ እዩ ኣብ ካልኦት ገላትያ ይሰብክ ነይሩ እዩ ንምንታይ ደኣኒ ብዛዕባ ኣብ ቆሮንቶስ ናይ ቋንቋ ፀገማት ነይርዎ ሽዑ ኣብቲ እዋንቲ ዝነበረት ከተማ ቆሮንቶስ ኣዝያ ዓባይ ከተማ ከም ዝነበረት ክልተ ወደባት ከም ዝነበርዋ ኣዝዮም ሃብታማት ሰባት ዝንቀሳቐሱላ እቶም ፍላስፋታት ዝበሃሉ ዝንቀሳቐሱላ ኣብቲ እዋንቲ ክርስትና ኣብቲ ቦታቲ ኣዝዩ ሓድሽን ዓብይን ኮይኑ ስለ ዝነበረ ብዙሓት ካብ ዝተፈላለየ ከተማ ይመፁ ዝተፈላለየ ቋንቋ ሒዞም እዮም ዝመፁ ነይሮም ናብታ ሕብረት እያ ኣብታ ሕብረት እቲኣ በቢቋንቋኦም እዮም ዝፅልዩ ነይሩ ወይ ድማኒ ዘመስግኑ ነይሩ ሕጂ ኣብቲ ምዕራፍ 14 ከነፅንዖ ከለና ብዛዕባ ቋንቋ ምክንያቱ እቲ ሕብረት ተረቢሹ ሓደሽቲ ንዝመፁ ነቲ ቋንቋ ምስትውዓል ሲኢኖም ምፍላጡ ሲኢኖም ሃዋርያ ጳውሎስ ነዚ ርእይዎ ሽዑኡ ብመንፈስ ኣምላኽ ተመሪሑ ከዓኒ እንታይ ክገብር ከሎ ኢና ንርኢ ነቲ ቋንቋ ክገልፀሉ ከሎ እዚ ቋንቋ እዚ ክትርጎም ዘለዎ ቋንቋ እዩ ከመይሲ ኣብ ዓለም ዘሎ ቋንቋታት ድሃይ ዘይብሉ የለን ንስኻትኩም በቲ ዘለኩም ቋንቋታት ዝተዋህበኩም ቋንቋታት ክትፅልዩ ከለኹም ከተመስግኑ ከለኹም እዞም ነዚ ቋንቋ እዚ ዘይፈልጡ ፅሉላት ዶ ይብልኹምን እንታይ እዮም ዝብሉ ዘለዉ ኢሎም ኣይርበሹን ዶ ናይ እግዚኣብሔር ስርዓት ኣምልኾ ስርዓት ዘለዎ እዩ ናይ እግዚኣብሔር ኣምልኾ ስርዓት ዘለዎ እዩ ዝርግብ ክኸውን የብሉን እዩ ዝብሎም ዘሎ ብዛዕባ ቋንቋ እቶም ካልኦት ማሕበራት ሽግር ኣይነበሮምን ፀገም ኣይነበሮምን ግልፂ እዩ ነይሩ እቲ ውህበት ግልፂ እዩ ነይሩ እንታይ ነይሩ እቲ ውህበት ነቶም ካልኦት ንምድሓን ዝተዋህበ ምዃኑ ይፈልጥዎ እዮም ነዚ ኢና ሕጂ ከነስተውዕሎ ዝግባአና ከነስተንትኖ ዝግባአና ናብ ምዕራፍ 14 ቀዳማይ ቆሮንቶስ ክኸይድ ደልየ ንዓኣ ከነስተንትና ሰናይ ንፍቅሪ ሰዓብዋ ንመንፈሳዊ ውህበት መናዳ ግና ክትንበዩ ቀነው እቲ ብቋንቋ ዝዛረብ
ምናልባት ክትሓትነት ትኾነ ይኽእል ብዛዕባ እዚ ግን مهم. ክጅምሮ ደለ ምስጢራት ብመንፈስ ይዛረብ ኣሎ ሓደ እኳ የስተውዕሎን እዩ እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ እቲ ትንቢት مهم. ዝንበ ግና ንሰብ ይሃንፅ ዝምዕድን ዘፀናንዕን እዩ ዝዛረብ ቋንቋታት ዝዛረብ ንርእሱ ይሃንፅ ትንቢት ዝንበ ግና ንማሕበር እዩ ዝሃንፅ ስለዚ مهم. ኩላትኩም ብቋንቋታት ክትዛረቡ ምናዳ ግና ክትንበዩ ይፈታ ኣለኹ እታ ማሕበር مهم. ምእንቲ ክትህነፅ ዝትርጉሞ እንተ ዘይኮነስ ካብቲ ብቋንቋታት ዝዝረብ እቲ ትንቢት ዝንበ ይዓቢ ኣሕዋተይ ሕጂ ግና ብቋንቋታት እናተዛረብኩ እንተዝመፀኩም እሞ ብራእዩ ወይ ብፍልጠት ወይ ብትንቢት ወይ ብምህሮ ገይረ እንተዘይተዛረብኩኹም እንታይ ክጠቕመኩም እዩ እቲ መለኸት ዘይፍለጥ ድምፂ እንተ ኣድሃየ መን እዩ ንውግእ ዝስለፍ እቲ ህይወት ዘይብሉ እሞ ድምፂ ዘድህይ ከም እኒ እምብልታ ወይስ መሰንቆ ዘመሰለ ፍሉይ ቋናታት እንተ ዘይድሃየ እቲ ብእምብልታ ወይስ ብመሰንቆ ዝቃነ ከመይ ገይሩ ይፍለጥ ከምኡ ከዓ ንስኻትኩም በቲ ቋንቋታት ዘስተውዕል ጌርኩም እንተዘይተዛረብኩም ከ ምስ ንፋስ ከም ትዛረቡ ኢኹም ትኾኑ እሞ እቲ ትብልዎ ከመይ ኢሉ ክፍለጥ እዩ ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ ርግፅ ድሃይ ዘይብሉ ግና የልቦን እምበኣርሲ ኣነ ሓሳብ እቲ ድምፂ ካብ ዘይፈልጥ ነቲ ዝዝረብ ከም ባርባር ክኮኖ እየ እቲ ዝዛረብ እውን ናይ ከም ባርባር እዩ ዝኾነኒ ከምኡ ድማ ንስኻትኩም ንመንፈሳዊ ህበት እትቐንኡ ካብ ኮንኩምሲ ንምህናፅ ማሕበር ዕዙዛት ክትኮኑ ድለዩ ብቋንቋ ጓና እንተፀለይኹ መንፈሰ እዩ ዝፅልይ ኣእሙሮይ ግና ብዘይፍረ እዩ ስለዚ እቲ ብቋንቋ ዝዛረብ ምትርጓሙ ምእንቲ ክከኣሎ ይፀሊ እንታይ ደኣ እዩ ብመንፈስ ክፅሊ ግናኸ በእሙሮይ ድማ ክፅልየ ብመንፈስ ክዝምር ግናኸ በእሙሮይ ክዝምር እየ እንተዘይኮነ ብመንፈስ እንተባረኸካ እቲ ኣብ ስፍራ እቲ ዘይተምሃረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይትፈልጦ ከመይ ገይሩ ብምስጋናኻ ኣሜን ክብል ይከኣሎ ንስኻ ፅቡቅ ጌርካ ተመስግን ኣለኻ እቲ ካልእ ግና ኣይተሃንፀን ሓለፋ ኩላትኩም ቋንቋታት ተዛረብ እየ እሞ ንኣምላኽ ኣመስግን ንኻልኦት ምእንቲ ክምህርሲ ኣብ ማሕበር እልፊ ቋንቋ ካብ ዝዛረብ ሓሙሽተ ቃላት በእምሮ ክዛረብ እፈቱ ኣለኹ ይብል ሕጂ ንምንታይ እዚ ኩሉ እንቢበዮ ካብ ላዕሊ ስጋብ ታሕቲ እንተንቢብናዮ ሃዋርያ ጳውሎስ ዝዛረቦ ዘሎ እቲ ቋንቋ ክትርጎም ኣለዎ ቋንቋ ትርጉም ኣለዎ እቲ ሰብ ከዓኒ ትያቡ ዘሎ ሰብ ክናወፅ የብሎም ክርዳእኩም ክኽእል ኣለዎ ሕጂ ምናልባት ኣብዚ ሓሳባት እዚ ገለ ጥቕስሳት ሰብ ኣውፅኡ እሞ እቲ ቋንቋ ዝዛረብ ንርእሱ ይሃንፅ ይብል እንዲ ስለዚ ኣነ ቋንቋ ክዛረብ እየ ንርእሰይ ክሃንፅ እየ ዝብል ሓሳባት እውን ኣለዎ ዝብሉ ሰባት ኣለዎ ሕጂ ሕና እዚ ብኸመይ ኢና ክንርድኦ ብኸመይ ኢና ክንገልፆ ዘለና እንታይ እዩ ዘዛረብ ዘሎ ሕጂ ንኣብነት ኣነ ንትርሓስ ኣላ ምሳይ ብቋንቋ ክዛረብ እየ ንዓኣ ሕጂ እንታይ እዩ ትርድኦ ድያ ኣይትርድኦን ድያ እንታይ እዩ ዝብል ዘሎ ሃዋርያ ጳውሎስ ክገልፆ ክፍትን እዩ ሕጂ ብቋንቋ ክዛረብ ኤሎሂም ጋዶል ሁሮፆኒ ኤሎሂም ጋዶል אני אוהב אותו, ברוך השם, ברוך השם, ברוך השם. ትርሓስ እንታይ ሰሚዕኪ ገለ ሰሚዕካ ክትከውን ትኽእል ትኾነ ኣብ መፅሓፍ ቅዱስ ገለ ኣሎ ገለ ግን ጥራሕ ትፈልጣ ኦኬ ሕጂ ንኣብነት ኣነ ብዕብራይስጥ ክዛረብ ፈቲነ ዝበልኩ ሓንቲ ሰሚዓ ኣላ ኦለሂም ኣብ መፅሓፍ ቅዱስ ስለ ዘላ ቅድሚ ሕጂ ስለሰማዕኩዋ ትኻልእ ግን ኣይሰማዕክዮን ሕጂ ትኻልእ ንኣምላኽ ይፃረፎ ድየ ዘለኹ የመስግኖ ድየ ዘለኹ ይፅሊ ድየ ካልእ ድየ ዛረብ ወልሓንቲ ንዓኸ ሕጂ እዚ ምስጢር ኣነ ግን እፈልጦ እየ እንታይ ይብል ከም ዘለኹ ይህነፅ ኣለኹ ሃዋርያ ጳውሎስ ነዚ ዝብል ዘሎ በቲ ሓደ መንገዱ ከዓኒ ክንርድኦ ከለና ንስኻ ቋንቋ ትዛረብ ኣለኻ እቲ ትዛረቦ ዘለካ ቋንቋ ዝትርጎም ቋንቋ እዩ ኣምላኽ ዝሃበ ቋንቋ ዝትርጎም እዩ ምናልባት ንስኻ ትርድኦ ተኮይንካ ነቲ ካልእ ሰብ በቲ ካልእ ቋንቋ ተርጉመሉ ግና ዋላ ንዓኻ ኣይረዳእካ ናይ እግዚኣብሔር እታ ኣብ ምድሪ ዘሎ ቋንቋ
ዝተዋህበካ ትኽክል እዩ ትኽክል እዩ ንኸተስተውዕሎ ክትጽሊ ኣለካ ዳ እምበር ትኽክል እዩ ሕጂ ብዛዕባ እንታይ ኢና ንዛረብ ዘለና ብዛዕባ እቲ ዝትርጎም እዩ ጠቕላላ ዝዛረቦ ዝምህር ዘሎ ሓዋርያ ጳውሎስ ክብል ዝደለኸ እየ ሕጂ ንኣብነት ብዛዕባ እታ ኣብ ብመንፈስ እንተጸለኹ እትብል ኣብ ክልተ እዩ መቒልዋ ዘሎ ብቋንቋ እንተጸለኹ መንፈሰይ እዩ ዝጽሊ ኣእሙሮይ ግና ብዘይ ፍረ እዩ ዝተርፍ ኣብ ቀዳማይ ቆሮንቶስ 14 ካብ 13 ስጋብ 14 ዘሎ ሕጂ ኣእሙሮይ ብዘይ ፍረ ይተርፍ ክብል ከሎ እቲ ትርጉሙ እቲ መንፈስ ይጽሊ ኣሎ እቲ ቋንቋ ጥዑይ እዩ ግን እንታይ ትብል ከም ዘለካ እውን ኣይርዳእካን እዩ ዘሎ እዩ ዝብል ዘሎ ይብል ንዓኻ እውን እንታይ ትብል ከም ዘለካ ይርዳእካን እዩ በእሙሮ ኣእምሮ ማለት ትርጉሙ ክርዳእካ ኣለዎ ማለት እዩ እቲ ቀንዲ ሓሳቡ እንታይ ምዃኑ ክርዳእካ ኣለዎ ማለት እዩ ትሕት ኢልና እንተ ኣንቢብና ከዓኒ እቲ ቋንቋ ዝዛረብ ንትርጓሙ ዘይክእል እንተኮይኑ ስቕ ይበል እዩ ስቕ ዝበል ሕጂ ካብ ላዕሊ ስጋብ ጫፍ እንተ ኣጽኒዕና እቲ ሓዋርያ ጳውሎስ ዝዛረቡ ዘሎ ዘረባ ብዛዕባ ቋንቋ ዝትርጎም ቋንቋ እዩ ዝትርጎም ቋንቋ እዩ እቲ ዝትርጎም ቋንቋ ከዓኒ ንቤተ ክርስቲያን ንሕብረት ንምህናፅ እዩ ነቶም ዝኣመኑ ከዓ ምልክት እዩ ምልክት ማለት ናብ ምድሓን ንክመፁ ዝወሃቦም ሓይሊ እዩ ብቋንቋኦም ክትዛረቦም ከለካ ቋንቋኦም ዘይትፈልጥ በቲ ሓደ ልክዕ ከምቲ ኣቐዲምና ዝረኣናዮ ዝተገረሙ ይግረሙ ብዛዕባ እቲ ምድሓን ከዓ ይግለፀሎም ብመንፈስ ኣምላኽ ተረቲዖም ከዓ ናብ እምነት ይመፁ ስለዚ እዚ ኣገዳስነት ኣለዎ ክብለለ ፅቡቅ ብጣዕሚ ተድሓወይ ኣነ ከማን ብዙሕ ተማሂረ እሞ እታ ሓተካ ድሓሰብኩ ናይ ኣብ ምዕራፍ 14 ዘላ እግዚኣብሄር ይባርኽካ መጀመርያ ብሓቂ መመሊሱ ፀጉ የብዝሓልካ እዛ ኣብ ፍቕዲ ክልተ ዘላ እቲ ብቋንቋ ዝዛረብ ምስጢራት ብመንፈስ ይዛረብ እሞ ሓደ እኳ ኣየስተውዕሎን እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ ዝበልካ እያ ብፍለይ ብፅቡቅ ጌርካ ኣረዲእኻኒ ማለት እቲ ንዓይ ዘይሰምዖ ቋንቋ ምስጢር እዩ ንዓይ ግን ካልእ ሰብ ይሰምዖ እዩ ኣነ ይሰምዖን ማለት ድሃ የብሉን ማለት ኣይኮነን ኣነ እውን ብኸመይ ምወሰኽ ኩልካ እዚ ምስጢራት እውን ቃል ኣምላኽ ምዃኑ ይነግር እዩ ምስጢር ማለት ቃል እግዚኣብሄር ኣምላኽ እዩ ሕጂ ቃል ኣምላኽ ክሳብ ትፈልጦ ምስጢር እዩ ንድኾነ ሰብ ሕጂ ብመንፈስ እንድሕር ክዛረብ ኮይንካ ቃል ኣምላኽ እዩ ዝዛረብ እቲ መንፈስ ዝመርሖ እሞ በዚ እውን ክንሪኦ ንኽእል ኢና እግዚኣብሄር ይባርኽካ መወዳእታ ግን ሓንቲ ሕቶ ክሓተካ እየ ኣብ ግብረ ሃዋርያት ምዕራፍ 10 ፍቕዲ 44 ስንታይ ትብል ኣላ ብዛዕባ ናይ ጴጥሮስ ዓንቶ ያልዒልካ ነርካ ጴጥሮስ ገና እዚ እስኪ ካብ ልዕሊ ኢለ ከንብባ እየ ካብ ግብረ ሃዋርያት ምዕራፍ 10 ማለት ፅቡቅ ጌራ ክትበርሃልና ኢለ ሓንቲ ጥቕሲ ቁንጭላ ኣቢለ ከይወስድ ኦኬ ካብ እስኪ ድሓን 44 ጀሚረ ክሳብ ታሕቲ ዘላ ከንብቤ ጴጥሮስ ገና እዚ ቃል እዚ ክዛረብ ከሎ እቲ ይሰብከሎም እንዲ ነይሩ ኣብቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመፁ ኣመንቲ ኣሕዛብ ማለት እዮም ብቋንቋታት ካብ ወገን ግዝረት ዝኾኑ ኖ ካብቶም ወገን ግዝረት ብቋንቋታት ክዛረብ ንኣምላኽ ከመስግኑ ሰምዕዎም እሞ ኣብ ኣሕዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ እወ ሕጂ እቶም ኣሕዛብ ብቋንቋታት ተዛሪቦም መን እዮም ዝግረሙ ዘለዉ ግን እቶም ካብ ሰብ ግዝረት ዝኾኑ እዚ ግን መዓዝ እዮም ብቋንቋታት ተዛሪቦም ተዳኢልና መንፈስ ቅዱስ ምስ ወረዶም እሞ እስከ ምናልባሽ ምዚ ሕጂ ሒዝናያ ዘለና ርእስቲ ወይ ምዚ ክትብለና ፀናሕካ ሓሳብሲ እቲ ብቋንቋታት ምዝራብሲ ምልክት ናይ ምውራድ መንፈስ ቅዱስ ክኸውን ይኽእል ድዩ ምናልባሽ በዚ ነገር እዚ ክጥቀሙሉ እውን ኣነ ርኢ ኣለኹ እሞ መንፈስ ቅዱስ ተቐቢልና ተባሂሉስ ስዒቡ ዝመፅእ ነገር ከዓ ብቋንቋታት ትዛረብ ወይ ከዓ መንፈስ ቅዱስ ተቐቢልካ ዲኻ ወይ እንተዳ ተቐቢልካ ግድን ምልክት ብቋንቋታት ክትዛረብ ኣለካ ዝብል ሓሳብ ኣሎ ምናልባሽ ንዓኻ እውን ኣጋጢሙካ እንተኮይኑ እሞ እስከ እንታይ እዩ ዝብለና ዘሎ እዚ ሓሳብ እዚኣ ናይ መወዳእታ በዚኣ ክንድምድም ኢና ተዳሓወይ ኦኬ ያ እዚ ሓሳብ እዚኣ
أزي أقداسيتا أب إفيسون حدا عسر سلسته زلا كتحزلين ديغي إذا زنبك يا جن كان بباي بفرلاي على أربعة حمشتن زلا مالتي እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመፁ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ። ህያብ መንፈስ ቅዱስ ኣስተውዕሉ። ሐዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 12 ብዛዕባ ውህበታት ብዛዕባ ህያባት ናይ መንፈስ ቅዱስ ኣገዳሲ ምዃኑ ከመይ ምዃኑ ብግልፂ ጽሒፉ ኣሎ። ቋንቋ ከዓኒ ሓደ ካብቲ ህያብ ምዃኑ ሕጂ እዞም ሰብ ግዝረት ተባሂሎም ዘለዉ አይሁዳውያን ኮይኖም ብክርስቶስ ዝኣመኑ ምድሓኑ ዝተገልጸሎም እሞ በቲ መንፈስ ቅዱስ ዝሃቦም ውህበታት እውን ንኣምላኽ ዘገልግልዎ ዝነበሩ ሽዑ ኣህዛብ ወንጌል ናይ ክርስቶስ ተቐቢሎም ኣሚኖም መንፈስ ቅዱስ ከዓ ወሪድዎም ሓይሊ መንፈስ ቅዱስ ወሪድዎም ምስ ወረዶም ብቋንቋ ከም ዝተዛረቡ ከም ዘመስገኑ ሓደ ኣብዚ እንታይ ንምሃር እዞም ኣህዛብ እዚኦም መንፈስ ቅዱስ ምስ ወረዶም ምስ ተቐበሉ ምስ ተመልኡ ብቋንቋ ተዛሪቦም እቲኦም ከዓ ሰሚዖሞም ብመን እዮም ብቋንቋም እዮም ሕጂ ተዛሪቦም እቶም ኣህዛብ ቋንቋ ናይቶም ሰብ ግዝረት ኣይፈልጡን እዮም ግን እግዚአብሔር መንፈስ ቅዱስ ንሶም መታን ክመሃሩ እግዚአብሔር ብጓነት ኣቢሉ ንዓና ነቶም ኣመንቲ ኢልና ብዝተፈላለየ መልክዕ ተገሊጹልና ኢልና ተነን እናበልና ንኸይድ ዘይሰማዕናዮ ክንፈልጦ ዝግባአና እሞ እግዚአብሔር እናተዛረበና ዝፀመምናሉ ብኻልኦት ገይሩ ይዛረበና እዩ ኣሕና ኣመንቲ ኣብ ዝነበርኩሉ ማለት ኣብቲ ሓድሽ ኣማን ኣብ ዝነበርኩሉ ኣብ ኣስመራ መፂአ ኣብቲ ቤተክርስትያንና ከመልኽ ከለኹ ክመሃር ከለኹ ካብ ኣፍሪቃ መፂኦም ብቋንቋ እንግሊሽ ቋንቋኦም ክነሱ ግናቱ ቋንቋኦም ይትርጎም እሞ ብዙሕ ክመሃር ነይረ ከምዚ ማለት ይኮ ምናልባት እቲ ቋንቋ ናይ ቋንቋም ክኾን ይኽእል ንዓይ ግንጓና እዩ ትዋንቲ ወላ ናይ ተምሃራይ እንተነበርኩ ብምልኣ ዝርዳእኒ ነገር ኣይነበረ ግና ተተርጊሙ ይስበኽ ነይሩ ኣነ ከዓ ተባሪኸ ናብ ምድሓን መፅእ ናይዚኦም ግን ድንቂ ነገር እዩ ኣሕዛብ እዮም ጎይታ ተቐቢሎም ክርስቶስ ተቐቢሎም መንፈስ ቅዱስ ከዓኒ ኣብኦም ተገሊጹ በቶም ናይ ሰብ ግዝረት ቋንቋ ተዛሪቦም ንኣምላኽ ኣመስጊኖም እቲኦም ከዓኒ ገሪምዎም ተደኒቖም እዚ ሕጂ ትርጉም ሕጂ መንፈስ ቅዱስ እንተተመሊእካ ወይ ድማ መንፈስ ቅዱስ እንተሃሊካ ናይ ግድን ዲኻ ቋንቋ ክትዛረብ ዘለካ ኖ ኣይፋል እግዚአብሔር ንዓኻ ናይ ቋንቋ ምግላጽ እንተሂቡካ ብፍረ ናይ መንፈስ ቅዱስ ብቋንቋ ተገልግል ትኽእል ኢኻ ብዕላማ ንምድሓን መንፈስ ቅዱስ ንዕላማ እዩ ዝህባ ይዘውር ንምድሓን እዩ ዝህባ ይዘውር ንርእስኻ ንውልቂ ኸስታይ ክትብለሉ ገለገለ ኣይኮነን ዝትርጎም ቋንቋ እዩ ስለዚ ኣብዚ ኣርእስቲ እዚ ብዙሓት ኣመንቲ ጌጋ ዝኾነ ርድኢታት ዝሓዙ ኣለዉ ሎሚ ንመፅሓፍ ቅዱስ ክምርምርዎ እሞ ነቲ ትኽክለኛ ክፈልጡ ሰናይ እዩ ሰናይ ሓቢርና ነቲ ሓቂ ክንፈልጦ ስለ ዘለና ከነፅንዖ በቲ ሓቂ ከዓ ንኣምላኽና ክነገልግሎ ስለ ዘለና ስለዚ ቋንቋ ዘይትዛረብ እቲ ኮንካ መንፈስ ቅዱስ የብልካን ዝበሃል ርድኢት ዘለዎም ኣለዉ እዚ ግን ኣውቶማቲካሊ ጌጋ እዩ መፅሓፍ ቅዱስ ከምኡ ኣይምህርን እዩ ኣብ ኤፌሶን ምዕራፍ 1 ፍቕዲ 13 እንተንቢብና ትርሓሳፌ እንተንቢብ ከለይ እንታይ እዩ ዝብል ንስኻትኩም እውን ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብእኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ምስ ሰብ ብጎይታ ኢየሱስ ክርስቶስ ምስ ኣመነ ብመንፈስ ቅዱስ ይሕተም መንፈስ ቅዱስ ወሪድዎ
ሓይሊ መንፈስ ቅዱስ ተገሊጹሉ ኣሎ ብዘይ መንፈስ ቅዱስ እውን ናብ እምነት ክንመጽእ ኣይንኽእልን ኢና መንፈስ ቅዱስ ንልብና ይረትዖ ብዝተፈላለየ መልክዕ ኣብታ ናይ ዜሮ ሰዓት ከዓኒ ንጎይታ ከም ንቅበሎ ይገብር መንፈስ ቅዱስ ንሕተን ዝተጠመቕና ዘበልና መንፈስ ቅዱስ ተሓቲምና ኢና እሱ ድማኒ ውህበት ይህበና እዩ ውህበትና ክነለሊ ኣብ ቅድሚ እግዚኣብሔር ክንጽሊ ይግባአና ኣብ ፀጽባሕ መንፈስ ቅዱስ እንታይ ሂቡና ክንሓቶ ውህበትና ከዓ ከፍልጠና ክንጽሊ ይግባአና እዩ ስለዚ ቋንቋ ናይ መንፈስ ቅዱስ ዘለዎ ኣማኒ ምልክት ኣይኮነን መጽሓፍ ቅዱስ ፈጺሙ ከምዚ ኣይምህርን ኣብ ዘይተረድአና ናብ ሓተውተው ኣቲና ምስ ናይ እግዚኣብሔር ፍቓድ ከይንበኣስ ንመጽሓፍ ቅዱስ ክንምርምሮ ሰናይ እዩ ሓደ ነገር ክምስክረልኩም ቅድሚ ነዊሕ ዓመት ኮይኑ ኣሎ ቅድሚ 10 ገለ ዓመታት ኣብ ግዜ ኣብ ኤርትራ ዝነበርናሉ ኣብ ማዕቶት እዩ ሕጂ ሓደ ኣማኒ እዩ ዝምስክረለይ ብገለ ሓሳባት ንራዳእ ስለ ዝነበርና ሓቢርና እውን ነጭንቅ ስለ ዝነበርና ነዛ ርእስቲ እዚ ኣልዒልና እዩ ሕጂ እንታይ ይብለኒ ኣብ ሓደ ሕብረት ኣነ ኣብ ዝነበርኩሉ እዋን ሓንቲ ሓፍቲ ብቋንቋ ትዛረብ ነይራ እታ ተገልግለና ዝነበረት ሓፍቲ እያ ተገልግለና ነይራ ኣብ መንጎ ዶበሊ ኢላ ተዛሪባታ ብትግርኛ በቲ ኩላትና ንሰምዖ ቋንቋ ይብለኒ ሕጂ ትዛረብዮ ዘለኺ ዘረባ ንኣምላኽ ኢኻ ትፃረፊ ዘለኺ ኢላታ ስለዚ እዚ ቋንቋ እዚ ካብ መንፈስ ኣምላኽ ኣይኮነን ኢላታ ካብኡ ንኔው ኣብታ ሕብረት ብቋንቋ ክትዛረብ ከም ዘይብላ ክትዛረባ ኩላ ሰሚዐ እንደገና እዚ ቋንቋ እዚ ኣብዚ እዋን እዚ ዝዝረብ ትክክለኛ ቋንቋ ኣይኮነን ቋንቋ እኮ ክትርጎም ክኽእል ኣለዎ ኢሉ ክምስክረለይ ከሎ ንርኢ ኣነ ትርድኢተይ እሱ እዩ ሕጂ እንታይ እዩ ከነስተውዕል ኣለና ሓደ ግዜ እውን ሓደ ኣነ ርእዮ ኣለኹ ኣብ ዝተፈላለየ ቦታታት ከም ዝኸይዳ ኣለኹ እቲ ዝደጋገም ሓደ ሰለስተ ፍሬ በዚ ንርእስኻ ክትሃንጭ ወይ ድማኒ ካብ ኣምላኽ ዝኾነ መልእኽቲ ከተመሓላለፍ ኣይመስለንን ኣነ ሕጂ ይፈርድ ኣይኮንኩም ዘለኹ ግን ካብቲ ዝተውዓልክዎ ካብቲ ዝመርመርክዎ እየ ዝርኢ ዘለኹ ምክንያቱ ዝወሃበካ ቋንቋ ትርጉም ዘለዎ ድሃይ ዘለዎ ካብ እግዚኣብሔር ተኮይኑ መልእኽቲ ኣለዎ ንማሕበር መልእኽቲ እነሱ ወከፍ ሰብ መልእኽቲ ንዘይ ኣማኒ ተኮይኑ ከዓ መልእኽቲ ኣሎ እቲ ሰብ ሰሚዑ ካብ ኣምላኽ ዝኾነ መልእኽቲ ተቐቢሉ ናብ ምድሓን ናብ ለውጢ ናብ ፍረ ዝመፀሉ ቁም ነገር ኣሎ እዚ ሕጂ ኣብ ዘበና ዝግበር ዘሎ ቋንቋታት ካብ ኣምላኽ እዩ ኢለ ኣይደፍርን ክፈርድ ከዓ ኣይክእልን ግን ሓንቲ ነገር መጽሓፍ ቅዱስ ንብል እሱ እንታይ እዩ ቋንቋ ውህበት ምዃኑ ክትርጎም ከም ዘለዎ ንምህናፅ ከም ዝወሃብ ሐዋርያ ጳውሎስ እኮ የወዳደር እዩ ነይሩ ካብ ፍረ ዘይብሉ ቋንቋታት ሃተቶ ካብ ዝብል ትንቢት ክዛረብ ይበልጥ እቲ ትንቢት ሰባት ስለ ዝተውዕልዎ ብቋንቋኦም ስለ ዝዝረቦም ኢሉ ብግልፂ ዝዛረብ ዘሎ ማለት ካልኣይ ከዓኒ ኣብ ትሕቲ ኣምላኽ ኮይንና ብካልእ ቋንቋ ምስ ኣምላኽ ንዛረቦ ምስጢር እንታይ ኮን ይኸውን ኣቐዲማ ጥራሓስ ቋንቋ ምስጢር ቃል ኣምላኽ እዩ ወንጌል እዩ ምስጢር ንዓይ ንዓኻትኩምን ተገሊጹ እዩ እቲ እንኮ ምስጢር ዝነበረ ወንጌል ነቶም ናይ ክርስቶስ ኢየሱስ ወንጌል ዘይተገልጸሎም መጽሓፍ ቅዱስ ንዖም ምስጢር ዋላ እንተንበብዎ ምንም ኣይስተውዕልዎን መንፈስ ቅዱስ ኣብ ልዕሊኦም ምስ ዝግለጥ የዕንቶም ይኽፈት ነፍሲ ምስጢር ዝኾነ ወንጌል ግልፂ ይኾነሉ ኣብ ቅድሚ እግዚኣብሔር ግን ብዝተፈለየ ቋንቋ ዝመስል ልሳን ተዛሪብካ ምስጢር ዝዛረብ ዘለኹ ምስ ኣምላኽ ክትብል እንታይ ምስጢር እስከ ሕጂ ኣብ መንጎ ሰብን ኣምላኽን ዘራኽበና ሓይሊ ኣሎ እሱ ጸሎት እዩ
ብዝርዳእና ቋንቋ ኢና ንጽሊ ምስጢር ዝኾነና ነገር እግዚኣብሔር ይገልጸልና እዩ ፀዋዓኒ ክምልሰልካ ደይትፈልጦ ዓብዪ ስውርን ክነግረካ የከርየካ ይብል ናይ እግዚኣብሔር ቃል ኤርምያስ 33 ምስጢር ዝኾነና ነገር ዘይተገልጸልና ነገር ብቋንቋና ንእግዚኣብሔር ንልምኖ ኣብ ግዜ ድማ እግዚኣብሔር ይገልጸልና ካልእ ምስጢር ግን ሕና ንውሽጥና ንባርኸሉ ሓደ 3-4 ዝደጋገም ቋንቋታት እናደጋገምና ንእግዚኣብሔር ነስማዓሉ ካብ እግዚኣብሔር ንቕበለሉ ምንም ኣሕዋቴ እቲ ዝበለፀ ውህበት ውሉድ ኣምላኽ እዩ ካብ የሱስ ዝተቐበልናዮ ውሉድ ኣምላኽ እዩ ሞይትና ነርና ብህይወት ንነብር ገሃነም ነይሩ ቦታና ኣብቲ ዘለዓለም ማዊ መንግስቱ ንነብር እሱ እዩ እቲ መክሰብ ናይ የሱስ ክርስቶስ ምእማን ንክርስቶስ ምቕባልን ምእማንን ካልእ ምስጢራዊ ረብሓታት የብሉን ሕጂ ካብ ካልኦት ሰባት ፍሉያት እንኾነሉ ውህበታት የለን እቲ ኣብ መፅሓፍ ቅዱስ ተዋሂቡ ዘሎ ውህበታት ቋንቋ ደሚርካ ንምህናፅ እዩ ንወንጌል ምስፋሕ እዩ ነቶም ዘኣመንቲ ከዓኒ ምልክት እዩ ብከምዚ ዓይነት ክንርድኦ እዩ ዝግባና ገሊኦም እቲ ዝዛረቦ ቋንቋታት እንታይ ምዃኑ እኳ ዘይስተውዓሉ ክነሶም ካብ ካልኦት ሰባት ብሉፅ ዝኾነ ውህበት ዝተዋሃቡ ዝመስሎም ኣመንቲ ኣለዎ እዚ ግን ጌጋ እዩ ይብል ሕጂ ተኽብል ደሊ ቀዳማይ ቋንቋ ንምንታይ ተዋሂቡ ሰባት ናብ ኣምላኽ መታን ክምለሱ ወንጌል ዕላማ ምዃኑ ሕጂ ንኣብነት ትርሓሲ ናብ ወንጌል ዝኣተዎ ቦታ ወንጌል ዝኣተዎ ሕጂ ንኣብነት ኣብ ዓድና ሳሆ ትኺድ ናብ ሳሆ ወንጌል ይኣተዎን ንበሎ ናብ ሳሆ ምስ ከደት ንሳ መን ምዃና ትግርኛ ተዛራቢት ምዃና ሳሆ ከምዘይትፈልጥ ተረዲኦም ግን ብቋንቋኦም ብዛዕባ እቲ ዓብዪ ህያው ዝኾነ ናይ ምድሓን የሱስ ክርስቶስ ክትገልፀሎም ኮላ መንፈስ ቅዱስ ከዓኒ ውሽጦም በቲ ቋንቋኦም ክትዛረብ ኮላ ክትንክፎም ኮሎ ይዕንቶም ይኽፈት ንኣምላኽ እግዚኣብሔር ገዛ ተዛራቢት ትግርኛ ገይሩ ቋንቋ ሳሆ ዘይትፈልጥ መንገዲ ምድሓን ገሊፁልና ኢሎም ክቕበሉ ይኽእሉ እዮም ከምዚ ነይሩ ኣብ ግዜ ሃዋርያት ክብል ደልየ እንተዘይኮነ ኣብ ሕብረት ኣብ ቤተክርስትያንካ ኮንካ ኣብ ሓደ ቤት ኮንካ ነንሕድሕድካ እትዛረቦ እዚ ቋንቋ ፍሉይ ውህበት እዩ ንርእሰይ ዝሃንፀሉ ንርእሰይ ዝባርኸሉ ኢልካ እትገብሮ ብመሰረት ናይ ሃዋርያት ናይ ሃዋርያ ጴጥሮስ ሃበኒ ሃዋርያ ጳውሎስ ትምህርቲ ጌጋ ዝኾነ ቁም ነገር እዩ ዘለዎ ማለት እዩ ጌጋ ቁም ነገር ዝበሃል እውን የብሎ ስለዚ ክነስተውዑ ሰናይ ክንዛረብ ኮይና ብናይ መፅሓፍ ቅዱስ መሰረት ከዓኒ ግልፂ ጌርና ክንዛረብ ስለ ዘለና ኣነ ተሓቂ ዝዛረብ ዘለኹ መፅሓፍ ቅዱስ ሓቂ ይዛረብ ሎሚ ብመንፈስ ቅዱስ ተመሪሕና ነቲ ትኽክለኛ ቋንቋ ተረዲና ንእግዚኣብሔር ከነገልግሎን ክንስዕቦን ፀጉ የዝሓልና ኣሜን ኣሜን ብሓቂ የደሓወይ ስኻኻ ስለዝሃበካ ምግላፅ ንኣምላኽ ነመስግኖ ተባረኽ እሞ ሕጂ ኣነ እንታይ ከስተውዕልስከ ፀኒሐ ብሓቂ ልክዕ ከምዚ ናይ ዘበና ሽግርሲ ኣብ ናይ በዓል ጳውሎስ ከዓ ከምዝነበረ ክፅሕፉ ከለዉ ስኒ ከምኡ ዓይነት ፀገም ከምዝነበረ እሞ ብሓቂ ንዓና ከዓ ንትምህርቲ ኮይነልና ኣሎ እሞ እስከ በቃ ኣብዚ ክንውዲ ኢና ካብዚ ንላዕሊ መቸም መብርህ የድልዮ ኢለ ሓስብኒ ብዘሎ ቃል ኣምላኽ እኮ ንፁር እዩ ግን ንሕና እንታይ ክንገብር ኣለና ከነፅንዖ ከለና ሲ እቲ ትሕዝቶ ክንሪኦ ኣለና ንምንታይ ተፃሒፉ ኣበይ ተፃሒፉ ስለምንታይ ተፃሒፉ ንመን ከተፃሒፉ ብከምዚ እንድሕር ቃል ኣምላኽ ኣፅኒዕና ኢኻ ዝያዳ ክርዳእና ክእል እሞ ዝኸበርኩም ሰማዕትና ናይ ሎማዓንቲ መደብና ኣብዚ ወዲና ኣለና ብዛዕባ ቋንቋታት ምዝራብ ቋንቋታት ወይ ብልሳን እቲ መፅሓፍ ቅዱስ ዝብሎ ሓቂ ኣቕሪብናልኩም ኣለና ብዛዕባ ትንቢት ጥራሕ ኢና ኣቕሪብና ዘለና ሃብተን ውህበታት ትንክፍ ኣቢልና ሓሊፍና ብዝሓለፈ ግን ማለት ንሓድሕደን ድናኣሳ ኮይነን ዘይኮናሲ እዚ
እዋናዊ ዝኾነ ወይ እቲ ከመርግስቲ ዝለዓል ኣብዚ ግዜ እዚ ብዛዕባ ትንቢት ውህበትን ቋንቋታትን ስለዝኾነ እዩ እሞ ቃል ንኣትወልኩም ኣለና ሓደ ግዜ ከዓ ከም ፈቃድ ኣምላኽ ብዛዕባ እተን ካልኦት ውህበታት ከነቕርበልኩም እሞ ክሳብ ሽዑ ግን ፀጋ ጎይታና የሱስ ክርስቶስን ፍቅሪ ቦን ሕብረት መንፈስ ቅዱስን ምስ ኩላህና ይኹን ኣሜን። አሜን።